like ንጀምበርቲ ብፍላይ ከዓ ኣብ ስደት ሃገራት ኮይኖም like ንትሬዲንግ ከም ሞያ ክመሃርዎ ፋይናንሳዊ ናፅነት ናቶም ክረኽቡ ዝደልዩ ሰባት እቲ ትክክለኛ ትብሎ ቅድመ ተኸተል ኣብ ትሬዲንግ እንታይ እዩ ናብዚ ዘምፃኒ ዕላማ ወይ ድማ ነዚ ናብዚ ዝደፋፍአኒ ከዓ ቀዳማይ ፕሮፊርም ወይ ከዓ ኤፍቲኤም እንታይ እዩ እስኪ ከምቲ ዝበልካዮ ኩሉ ሰብ ክርድኦ ዝኽእል እዩ ተዳልዩ ዘሎ ማለት እዩ ከመይ እንተኢልካኒ ቋንቋካ ስለ ዝኾነ ቋንቋ እንተኮይኑ ከዓ ከይተሸገርካ ንኩሉ ክሰምዖ ወይ ድማ ብግቡእ ክትመሃሮ ትኽእል ኢኻ ፕሮፊርም ወይ ከዓ ኤፍቲኤም እንታይ እዩ እስኪ So ሎሚ ፍልይ ዝበለ ትሕዝቶ ሒዘልኩም መፅእ ዘለኹ ከም መእተዊ ዝኣክል ኣብ ስክሪን ከም ትሪእዎ ዘለኹም ኤርምያስ ናይ 20,000 ዝኣክል ፔኣውት ሓቲቱሎ ዊዝድሮ ገይሩሎ ብኻልእ ኣዘራርባ ናብ ባንክ ናቱ የእትዩሎ ማለት እዩ ብዙሕ ግዜ ኣብዚ ቻነል ክዛረብ ሰምዑ ትኾኑ ኢኹም ከም ሓበሻ ኩሉ ነገር ይከኣል እዩ ሚልዮነር ምዃን ይከኣል እዩ ስፔሻሊ ከዓ ኣብ ትሬዲንግ ማለት እዩ ኣብ ዝኾነ ቦታ ኣብ ዝኾነ ግዜ ይኾንካ እናሰራሕኻ ሚልዮነር ክትኸውን ትኽእል ኢኻ ክብል ተዛሪበ ክዛረብ ሰሚዕኹም ትኾኑ ኢኹም ማለት ሶ ሎሚ ኤርምያስ ምሳይ ተሓጎስ ኢሉ እዛ ሰርቲፊኬት ሰድለ ያለው ሸር ክገብረኩም ማለት እዩ ኣብ ዝሓለፈ ኢንተርቪው ጌርና ነርና ምስ ኤርምያስ ናብቲ ምሉእ ትሕዝቶ ሕልፈኩም እየ ለድስ and ጀንስ ሰላም ናበለይ ከመይ ትኾኑ ሰላም ክትሉ በዓል ሙሉ ተስፋዬ እምባርከስ ኣነ ብወገነይ እውን ማለት እዩ ንዓይ ሓዊስካ ኣይ ዊሽ ከምዚ ዓይነት መደብ ተዝህሉ ነይሩ ኣነ ክጅምር ከለኹ ብዙሕ ግዜ ብዙሕ ገንዘብ መቆጠብኩ ነይረ ድብለል ኩሉ ኣጋጣሚ ሶ ሎሚ ናትና መደብ ወላኮ ኣብ ስክሪን ከም ትሪእዎ ዘለኹም ብዙሓት ዕዉታት ትሬደራት ኣብ 2025 ተፈረና ብምኽንያት ዘሎ ኣነባብራ ኣብዚ ናይ ኤውሮጳ ካናዳ ኣሜሪካ ማለት እዩ ስፔሻሊ ምስቲ ናይ ፋይናንሻል ማርኬት ተታሓሒዙ ዝመፅእ ሴንሲቲቪቲ ወይ ከዓ ተነቃፍነት ብዙሓት ሰባት ወፂኦም ናቶም ተመክሮ ሸር ንኸይገብሩ ኣፀጋሚ ኣንበዳይ ክኸውን ፀኒሐ ማለት እዩ ሶ ድሕሪ ሕጂ ግን ሓደ ብሓደ ብኤጁኬሽናል መልክዕ not financial advice guys this is only for educational purpose ዘቕርበልኩም ክኸውን እዩ ማለት እዩ and trading ብዛዕባ IQ ኣይኮነን trading ሓደ ካብቲ ፅቡቅ ነገሩ እንታይ እዩ ብዛዕባ IQ ኣይኮነን trading ብዛዕባ EQ እዩ እንታይ ማለት እዩ ኢሞሽናል ኢንተሊጀንስ እንታይ ማለት እዩ ንስኻ ከመይ ኢኻ ኮንሲስተንትሊ ትሬድ ትገብር ንስኻ ዘዳለኻዮ ፕላን ናትካ ከመይ ትሬድ ትገብር ናትካ ሲስተም ትኽተል ዲኻ ሪስክ ማናጅመንት ናትካ ኣነባብራ ናትካ ሜንታሊ and ፊዚካሊ ጥዕና ናትካ እዩ ዝሓተካ ትሬዲንግ ዳስዋ እዩ እቶም በልሕቲ ጥራይ ዝዕወትሉ ዓይነት ዓውዲ ዘይኮነ ትሬዲንግ ሪኢኹም ኣለኹም ወይ እውን ሰሚዕኹም ኣለኹም ብዙሓት ትሬደራት ሚሊየንስ ገንዘብ ክሰርሑ ብዙሓት ትሬደራት ፅቡቃት መካይን ክውንኑ ብዙሓት ትሬደራት ናይ ገዛእ ርእሶም ፕሌንስ ኦር ነፈርቲ ክውንኑ ማለት እዩ ባት ኣነ እውን ክጅምር ከለኹ ካብ ዝነበረኒ ሕታት ከም ሓበሻ ይከኣል ድዩ ዝብል እዩ ስለዚ እዞም ኣብነታውያን ትሬደራት ብኢንተርቪው መልክዕ ዘቕርበልኩም ከም ሓበሻ ንስኻትኩም እውን ኣብቲ ንሳቶም በፂሖም ዘለዉ ናይ ዓወት ደረጃ ኣቺቭ ክትገብሩ ከም ትኽእሉ እዩ ናይ ሎሚ መደብና ኤርምያስ ክኸውን እዩ ኤርምያስ ምሳይ ክላለ ከሎ ኢሉኒ do you think ኣነ ኖርማሊ ኣቨሬጅ ሰብ ኮይነ ከም ሓበሻ ክዕወት ትኽእል ዶ ኢልኒ and then ክልተ ቪድዮ ሰደሉ ተዓዳሚት ቪድዮ ናይ CTI ዝበሃል ናይ ፕሮፊርም እዩ which is ናይ 100,000 ፈንድድ ኣካውንት ዝኾን ኩሉ እዩ እታ ካልኣይ ኣብ 2025 ኣብዚ ቻነል እውን ዘርጊሓልኩም ዝነበርኩ ናይ FTMO ናይ 200,000 ፈንድድ ኣካውንት ዝኾን ኩሉ ቪድዮ የርኢ ከሉ and then ትምህርቲ ክመሃር የልኒ ተማሂሩ ንመጀመርያ ግዜ ናይ FTMO ቻሌንጅ ናይ 100,000 ወሲዱ ፌዝ 1 ሓሊፉ 10% ኣመዝጊቡ ማለት እዩ ፌዝ 2 ሓሊፉ 5% ኣመዝጊቡ ኣብዚ ሕጂ እዋን ናይ FTMO ናይ 100,000 ፈንድድ ትሬደር ክኸውን ክኢሉ ማለት እዩ ስለዚ ካባኻትኩም ኖትሓዙ ምክንያቱ ሓቂ እዩ ኣብ ትሬዲንግ ቴክኒካሊ ፋንዳሜንታሊ and ሴንቲሜንታሊ መፅናዕቲ ክሰርሕ ከም ዘለካ ማለት እዩ ወይ እውን ትፈልጥ ከም ዘለካ ይኹን ዳኣ እምበር ካብ ተመክሮ ዘለዎም ትሬደራት ትረኽብዎ ምኽሪ ቀሊል ኣይኮነን ስፔሻሊ ንዓኻትኩም ካብ ዝመስሉ ትሬደራት ማለት እዩ ሶ ኖት እንዳሓዝኩም ነዚ መደብ ክትከታተልዎ and
this channel it is non-profit channel which is ናብ ናትና ጅባ ናብ ቶቶ ትሬድስ ዝኾነ ኣታዊ ዘይብሉ ቻነል እዩ we are family ዝኾነ ኣታዊ ናይ ቻነል ዕብየት ናይ ቻነል ናብ ሓደስቲ ትሬደራት ሪኢንቨስት ዝግበር ብጊቭ ኣዌይ መልክዑ ስፔሻሊ ናብ ኣፍሪቃ ዘለዉ ሕዋትና ትሬደራት ኢንቨስት ዝግበር ዓይነት ቻነል እዩ ማለት እዩ ሶ ላይክ ንግበር ሼር ንግበር እና ሰብስክራይብ ንግበር ማለት እዩ 15,000 ተበፂሕና ወርሓዊ ናይ 50,000 ፈንድድ ኣካውንት ንትሬደራት ክንህብ ኢና ማለት እዩ እዚ ኸ ዓብዪ ናይ ህይወት መለውጦ ከምፅእ ዝኽእል ኣጋጣሚ እዩ ንብዙሓት ንኣሽቱ ትሬደራት ማለት እዩ ሶ ናብቲ ኢንተርቪው ክወስደኩም እየ ሰናይ ምክትታል let's go guys ሶ ናብ ኤርሚያስ ክሕልፈኩም እየ ማለት እዩ ሰላም ሰላም ኤርሚ ፕሊዝ እስኪ ብዛዕባ ነብስኻ ኣላልየና መጀመርያ ቅድሚ ናብ ሕቶታት ናትና ንሕላፍና ማለት እዩ ቴንኪዩ ሚሌ ነዚ ዕድል ብምሃብካ ኣነ ሽመይ ኤርምያስ ዝነብረሉ ቦታ ከዓኒ ኣብ ካናዳ ኮይኑ ድሮ 3 ዓመትን መፈቕን ኮይኑሎ ማለት እዩ ሶ ኣብዚ ሕጂ እዋን ትሬደር ኢኻ ዘለኻ ብጣዕሚ ዘሐጉስ ዜና እውን ኢና ሎሚ ሒዝና መፂና ዘላ ማለት እዩ ጀስት እስኪ ላይክ እንታይ ኢኻ ጌርካ ዘለኻ ኦር እንታይ ኢኻ ትሬድ ትገብር ዘለኻ ብርግፅ ንዘይፈልጡ ሰባት ትሬዲንግ እንታይ እዩ ንዘይፈልጡ ሰባት FTM እንታይ እዩ ንዘይፈልጡ ሰባት ንስኻ ብቐሊሉ እንታይ ክትተብርሃልና ትኽእል ወይ እንታይ ኢኻ ኣቺቭ ጌርካ ዘለኻ ማለት እዩ ኦኬ ኣነ ከም ኤርምያስ ዝነጥፈሉ ዘለኹ ሕጂ ኣብ ትሬዲንግ ኮይኑ ኣብ FTM ማለት እዩ ያ ኣነ ቻሌንጅ ሓሊፈ ከዓ ሕጂ ናብቲ ሪል ኣካውንቲ ጀሚረ ኣለኹ ማለት እዩ ፐርፌክት ላይክ እስኪ ንዘይፈልጦ ሰብ ማለት እዩ ኤርሚ ንዘይፈልጦ ሰብ ኣይ ኖ ኣነ ንስኻ ነዊሕ ዜና ተጓዒዝና ማለት እዩ ፕሮፊርም ወይ ከዓ FTM እንታይ እዩ እስኪ FTM ሕጂ ሓደ ከምዚ ካምፓኒ ኮይኑ ካፒታል ይህቡኻሞ በቲ ናትካ ዓቕሚ ወይ ድማ በቲ ናትካ ዝተምሃርካዮ ዝተዋበጋ ሕግታት ከዓኒ ተማሊእኻ ከዓኒ ናብቲ ሪል ስራ ኣታዊ ክትገብረሉ ይህቡካ ካብኡ መጠን ስራሕካ ትጅምር ማለት እዩ ፐርፌክት ሶ ኣብዚ ሕጂ እዋን ናይ FTMO ፍንድድ ትሬደር ኢኻ ኮንካ ዘለኻ ማለት እዩ ናይ 100,000 ናይ FTMO ፈንድድ ትሬደር ኢኻ ሶ ካብ ካልኦት ትሬደራት ኣባላት ናትና ዳኣከብኩ ሕቶታት ኣለዉ ኢን ጀነራል ንኩላቶም ነዚ ናትካ ቪድዮ ወይ ከዓ ንሰርሖ ዘለና ቪድዮ ማለት ድሕሪ ግዜ ዝከኣተሉ ሰባት ክጠቅም ብዝኽእል ማለት እዩ ላይክ ክትጅምር ከለኻ ዝነበረ ሃዋህው ከመይ ነይሩ ትፅቢታት ከመይ ነይሩ ከምኡ እውን ናብ ትሬዲንግ ክትመፅእ ዝገበረካ ነገር እስኪ ላይክ ኣካፍለና ማለት እዩ ሓይሽ እኮ ከብ ሰብ መጠን ዝከኣል ኮይኑ ይስማዓካኒ ምክንያቱ ፈልማይካ ክትመፅእ ከለካ ከቢድ ዝመስለካ ከም ሰብ መጠን ግን ነገር የለን ንኩሉ ክኽእል እየ እንተኢልካ ተበጊስካ ማለት እዩ ናብዚ ዘምፃኒ ዕላማ ወይ ድማ ነዚ ናብዚ ዝደፋፍአኒ ከዓ ቀዳማይ ፋይናንሻል እዩ ፍሪደም ማለት እዩ ካልኣይ ከዓኒ ከም ስራሕ ይኹን ከም ተወሳኺ ስራሕ ኣብ ትርፊ ግዜኻ ክሰርሓሉ ስለ ትኽእል ካልኣይ ከዓኒ ኣብ ዝኾነ ቦታ ተንቀሳቒስካ ዝኾነ ይኹን ክትሰርሖ ትኽእል ብምዃንካ ኣዚኻ ተነፊዕካ ከዓ ንዘይትዕወተሉ ምክንያት የለን ተፃዊትካ ከዓኒ ፅቡቅ ኣታዊ ከም ዘለዎ ስለዝተረዳእኸ ናብዚ ወይ ድማ ኦነስትሊ መብዛሕትኦም ሰባት ኤርሚ ከም ዝትብሉ ዘለካ ከማን ትሬዲንግ ኣብ ዝኾነ ቦታ ኮንካ ኢኻ ትሰርሓሉ ኣብ ዝኾነ ግዜ ኢኻ ትሰርሓሉ ዝኾነ ሃዋህው ግን ዝፀልዎ ኣይኮነን ኣብ ኣፍሪቃ ከድካ ክትሰርሖ ትኽእል ኢኻ ኣብ ኤውሮፓ ኮንካ ክትሰርሖ ትኽእል ኢኻ ኣብ ቫኬሽን ግዜ ኮንካ ክትሰርሖ ትኽእል ኢኻ ናብ ስራሕካ ክትሰርሖ ትኽእል ኢኻ ሶ ኣይ ቲንክ ብዙሓት ትሬደራት ብፍላይ ኣብዚ ምምሃር ዘለዎ ማለት እዩ ምክንያት እዚኣ ትመስለኒ ፅብቕቲ ነጥቢ እያ ማለት እዩ
ካልእ እስኪ ኦነስትሊ ከም ትሬደር ኣነ ማለት እዩ ፊል ይገብሮ እዮ ሓቂ ንምዝራብ ማለት እዩ ላይክ ኤፍቲኤምኦ ፌዝ 1 ክትሓልፍ መጀመርያ ማለት እዩ ን ፌዝ 2 ክትሓልፍ ፌዝ 2 ሓሊፍካ ፈንዲ ትሬደር ንክትከውን ዘሎ ቻለንጅ ኣይ ፊል ኢት ላይክ ውሑዳት ትሬደራት ጥራይ እዮም ፊል ዝገብሮ ወይ ከዓ ዝርድዎ ማዕረግ ንምንታይ ኣብዚ ናትካ ቻርት ንሪኦ ዘለና ንድሕር ተኮይኑ ንኣብነት እቲ ናትካ ስኬል እዩ ላዕሊ ታሕቲ ምባል እዩ እዚ ኣብዚ ላዕሊ ታሕቲ እዚ ከዓ ናይ ስምዒት ምልውዋጥ ኣሎ ደሰይ ምስቲ ማርኬት ኢኻ ትኸስር ከለካ ሕማቕ ስማዓካ እዩ ትኸስር ከለካ ኣሎ ሶ እንታይ እዩ እቲ ምስጢር ብድሕሪ ናትካ ዓወት ዘሎ ወይ ከዓ እዚ ዓወት ንኽተመዝግብ ዝገበረካ እንታይ እዩ እዚ ምስጢር ንክዕወ ዝገበረኒ እኮ ብቀዳማይ ዲሲፕሊን እዩ ዲሲፕሊን ኣዝዩ ኣገዳሲ እዩ ትዕግስቲ ማለት እዩ ስምዒት ተደፋፊኻ ከዓኒ ዝኾነ ነገር ዘይምባል ኣብ ስምዒት ኣቲኻ ብዙሕ ነገር ዲኻ ትገብር ኣቃሕይሽ ክዕወት የልካ ብዙሕ ናቲ ኣብ ዋን ቱ ክትከዶ ዝግባእካ ዋን ቱ ፋይቭ ትገብሮ ሞ ማርኬት ግን ኣብኡ ከይበፅሕ ተመሊሱ ናትካ ዝተብሎ ሰሓር በልካ እዚ ከምኡ ነሪ ዲሲፕሊን ክትገብሮ ዝግባእካ በቃ ጌጋ ክትወስድ ካልማይ ቅድሚ ትሬድ ምግባርካ ወይ ድማ ትሬድ ምውሳድካ ሲ ክንዲዚአን ክገብረ ወይ ድማ ክንዲዚአን ክሲረ ክወፅ የልካ ሲ መደባት ክትገብር ኣለካ ስለዚ ዲስፕሊን እቲ ዝዓበየ ብድሕሪት ዘሎ እዩ ናትካ ስምዒት ምቁፅፃር ያ ምስ ዲስፕሊን ምትሓዝ ኣለዎ ባት ኣይ ቲንክ ኢሞሽናል ኢንተሊጀንስ ይበሃል ከምዚ ብስምዒት ብሱል ምዃን ሚልካ ኣእምሮኻ ስለ ዝበለካ ልብኻ ስለ ዝበለካ ወይ ሎሚ ከምዚ ክገብር ኣለኒ ስለ ዝበልካ ዘይኮነስ ኦኬ ቅድሚ ምእታውካ ሎሚ እዚኣ ክገብር እየ ከምዚኣ ተኮይና ተለይ ከምዚኣ ክገብር እየ ኢልካ ኢኻ ትኣቱ ማለት ትሬድ ክትገብር ኮላ እዚ ተቐዲምካ ዲኻ ሎሚ ክንደይ ከም ትኸስብ ክንደይ ከም ትኸስር ትውስን ያ እጂ ንኣብነት ፅባሕ ትሬድ ገብር መደብ እንተሃልየኒ ቅድሚ ምእታወይ ክንዲዚአንስ ክኸስብ ኣለኒ እንተኸሲረ ከዓ ክንዲዚአን ክኸስር ኣለኒ ያ ኢልካ ሎሚ ትውድእ እንደ ናይ ፅባሕ ትሬድ ትገብሮ ሎሚ ኣዳሊኻዮ ወዲእኻ ወሲንካ ኢኻ ትሓድር ማለት እዩ ያ I know. I'm so proud of you, honestly, Ermi. Wala personally unkom ilakan. I'm so proud of you. And like, especially ka ብዙሓት ትሬደራት ከምዚናት ካ ደረጃ ዝበፅሑ especially ኦኬ ኣነ ክጀምር ዝነበረኒ ማይንድ ሰት ከምዚ ነይሩ እንደን ካልኦት ሰባት ክመሃርሉ ይኽእሉ እዮም ብምባልካ ሓደ ካብቲ ዘሐጎሰኒ ነገር እዩ ማለት እዩ ያ ሰማይ ጠቀስ እዩ ድሕሪ ሕጂ you don't have unlimited ዝኾነ ዕድላት and opportunity ዘለካ feel free ማለት እዩ ኤርሚ like ንጀንበርቲ ብፍላይ ከዓ ኣብ ስደት ሃገራት ኮይኖም like ንትሬዲንግ ከም ሞያ ክመሃርዎ ፋይናንሳዊ ናፅነት ናቶም ክረኽቡ ዝደልዩ ሰባት እቲ ትክክለኛ ትብሎ ቅድመ ትኸተል ኣብ ትሬዲንግ እንታይ እዩ ከም ብሓድሽ ተትጅምር ንስኻ እንታይ ምገበርካ እንታይ መማልእኻ ኢልካ ትሓስብ ከም ኤርምያስ ኣነ ብዘይ ተስፋ ምቑራፅ ማለት እዩ ክፃሊ ምምሃር ማለት እዩ ምክንያቱ ሕዚ ግደፍ ተብሎ ተኾንካሲ ተዓወታ ይመፅን I know so ተስፋ ቁርፁ የብሎምን and consistently I think ሓደ ነገር ምስ ሓስካዮ እንታይ ናትካ ትፈትዋ ምስላ ኣላትካ እንታይ እያ ትብል ጭራ ነብሪ ተሓዝ ቁፅለለይ ትኽእል ዲኻ እንታይ ሒዝካ ኣይትስደድ ያ ጭራ ነብሪ ተሓዝ እንታይ ሒዝካ ኣይትስደድ ሆነስትሊ ማራ እንታይ ድበሃል እያ ቀላል ትመስል ብስላያ ባት ፓወርፉል ዓቂዶ ብጣዕሚ ሓይሊ ዘለዋ እያ ያ ትሒዝካ ዘይምስዳድ እያ ማለት እዩ ኦኬ ኤርሚ እታ መደብ ንሕፅራ ድፍትን ዘለዎ ሆነስትሊ ላይክ ኣብዚኣ ሕጂ ንኩሉ ሰብ ኢንጀነራል እያ እታ ሕቶ ማለት እዩ ዕንቆት ኣገዳስነት ናይ ቶቶ ትሬድስ ሜንቶርሽፕ ከመይ ትሪኦ ኩሉ ሰብ ክርድኦ ብዝኽእል መንገዲ ዝተዳለወ ይመስለካ ዶ
ንስኻ ከመይ ትሪኦ ካብ ተመክሮኻ ማለት እዩ? ያ ብጣዕሚ ፅቡቅ ሓካሕሽ ካብ ስልጣን ላዕሊ ፈላጊ እዩ ብጣዕሚ ፈትየ ከዓ ማለት እዩ እንዲ ነገርካ ከዓ ትመሃሮ ብጣዕሚ ፅቡቅ እዩ ካልኣይ ከዓኒ ከምቲ ዝበልካዮ ኩሉ ሰብ ክርድኦ ዝኽእል እዩ ተዳልዩ ዘሎ ማለት እዩ ከመይ እንተኢልካኒ ቋንቋካ ስለዝኾነ ብቋንቋ ከተኮይኑ ከዓኒ ከይተሸገርካ ንኩሉ ክትሰምዖ ወይ ድማ ብግቡእ ክትመሃሮ ትኽእል ኢኻ ኢለ ዝኣምን ቀንዲ ቀንዲ ግን በቃ ናይ ባዕልካ ሳይንስ ክህልወካ ኣለዎ I think as long as ክሳብ ዝተረዳእካ then ብዲስፕሊን ናፍታ ዲስፕሊን ጥራይ ዝሓትት ዶ? ምክንያቱ ከምቲ ተዳልዩ ዘሎ እሱ ተኸሺኑ ተዳልዩ ኣሎ ከዓኒ ገብሮ ዝግበአካ ክትገብር ኣለካ ምክንያቱ ብግቡእ ትመሃር ኣለካ ሓደ ሓደ ግዜ ፅቡቅ ፊሊንግ ዘይስማዓካ እዋናት ኣለዩ ፅቡቅ ኣይተሰማዓኒ ኢልካ ክትቋርፆ ወይ ክትብሎ ሰው ክተብሎ ዘይኮንካስ ከይተሓለልካ ቅፅል ጥራይ ዘለካ ንቅድሚት በር ናይ ባሕቂ ፅቡቅ ኩሉ ሰብ ክርድኦ ዝኽእል ትምህርቲ ከዓ እዩ ከም ኤርምያስ ብጣዕሚ ፅቡቅ ትምህርቲ እዩ ንዓይ ኣነ ፈትየ ብጣዕሚ ሓካሽ ብዙሕ ነገር ከዓ ካብኡ ተማሂረ ወፅየ Thank you, ኤርምያ ሓወይ. And yeah, honestly, ኣብ ትሬዲንግ ዲኖ ብዙሕ ግዜ ዛረባ ኸውን እየ ማለት እዩ ኣብ ትሬዲንግ እቲ ናትካ IQ ኣይኮነን ዝሓተካ ትሬዲንግ ናትካ ናይ ኬሚስትሪ ናይ ቁፅሪ ፊዚክስ ክንደይ ኣምፂኻ ኣይኮነን ዝሓተካ ናትካ ኢሞሽናል ኢንተሊጀንስ ናትካ ናይ ስምዒት ብስለት እዩ ዝሓተካ معرفة متى ناتكا تريدين بلان فلو تقبر ديسبلين كونسيستنسي ስለዚህ ዳስ ዋይ እዮም ከዓ ኖርማል ኣቨሬጅ ዝኾኑ ሰባት ኣብ ትሬዲንግ ኣዝዮም ፅቡቅ ዓወት ዘምፅኡ ኣብ ቤት ትምህርቲ ላይክ ኦኬ ቤት ትምህርቲ ንዓይ ኣይኮነን ዶክተር ምዃን ንዓይ ኣይኮነን ዝብሉ ሰባት ኣብ ትሬዲንግ ፅቡቅ ለውጢ ዘምፅኡ ምክንያት ኣብ ትሬዲንግ በሊሕ ምዃን ኣይኮነን ድሌካ ትሬዲንግ ማዕረፍ ንምንታይ ዝኣክል ኢኻ ናትካ ብስለት ናይ ስምዒት ብስለት ዘለካ እዩ one of መብዛሕትኡ ኣብ ናተይ ሜንተርሽፕ ተማሂሮም ወላ ብዩቲብ ዝፅሑፍ ለይ ካብ ዩቲብ ተማሂሮም ንዕውታት ዝኾኑ ትሬደራት ዝሰዱለይ ዳታ ተልዩ እቲ ስታቲክስ ክትሪኦ ከለካ ላይክ ሞስትሊ ኣብ ሂወት ላይክ ዝተረድኦም ን ዲስፕሊን ዘለዎም ሰባት ተዕግስቲ ዘለዎም ሰባት ናይ ምፅዋር ዓቕምናቶም ልዑል ዝኾነ ትሬደራት ኮይኖም እዮም ዝረኽቦም ማለት እዩ ሶ ያ ኣይ ቲንክ ዳስ ዋይ ይመስለኒ ኤርሜ ካብዚ ቀፂልና ኣብዚ ጉዕዞ ካብ ዝተምሃርካዮ ሓደ ምኽሪ ጀንበርቲ ክትኸብ ዕድለት ተትረክብ ተመሓላልፎ እንታይ እዩ ላይክ ሓንቲ ክትኸውን ትኽእል እያ ኦር ክልተ ክትኸውን ትኽእል እያ በት ኣዝየን ኣገደስቲ ትብለን ምኽሪ እንታይ እዩ ቀደም ኣቢለ ክገልፆ ፀኒሐኒ በቃ ዘይምሕላል ምምሃር ማለት እዩ ምክንያቱ ምውዳቕ ኣለይ ወዲቕካ ከዓኒ ዘይምትስዕድ ዝኸፈ ኤግዛክትሊ ከሲረን ገለ ኢልካ ተስፋ ዘይምቑራፅ ተስፋ እንተኮይንካ ኦልሬዲ ኣብልካ ኣለካ ማለት እዩ ኦልሬዲ ሕጂ እቲ ዓወትካ ተጀሚሩ እዩ ዘሎ ክትምሃር ተጀሚርካሲ ኦልሬዲ መገዲ ናይቲ ዓወት በፂሕካ ኣለካ ዘይምዕዋት ግን ኣቀዲምካ ዕደለካ ከለካ ክትምሃር ዘይምኽኣልካ እዩ ትውድቀት ይብል ኣነ ከም ኤርምያስ ማለት እዩ ኦልሬዲ ተተማሂርካ ካዚ ትዕወተሉ ምክንያት ክምስል መጠንስ ኣይክህሉን እዩ ቀፃሊ ምምሃር ጥራይ ይተሓለል ያ ታንክ ዩ ኤርሜ ኣብ ኤፍቲኤምኦ ማለት እዩ ላይክ ናይ መጀመርታ ገዜኻ ናይ ፌዝ 1 ሓሊፍካ ፌዝ 2 ተንፈዲ ትሬደር ኮንካ ኣለካ ላይክ ስትሬንጅ እዩ ኦነስትሊ ማለት እዩ ኢቨን ኣነ ቅድሚ ናብ ዝናትካ ዘለካዮ ደረጃ ምብፅሐይ ስትራግል ዝገበርክዎ ከም ጀንባሪ ነይሩ እዩ ማለት እዩ ባት ንስኻ ብሓደ ግዜ ገዚእኻ ደን ፌዝ 1 2 ንክትሓልፍ ዝገበረካ ዝኾነ ፍሉይ ነገር ኣሎ ድዩ ወይስ ጀስት ጥራይ ናትካ ዲስፕሊን ሓሊኻ ደን ትሬዲንግ ፕላን ሓሊኻ ናትካ ትሬድ ዝገበርካ እዩ ያ ክህሉ ይኽእል እዩ ግን ካብቲ ዲስፕሊን ወፃኢ ኣይኮነን ካልኣይ ከዓኒ ኣብቲ ክትገብሮ ዝግባእካ ሰዓታት ይኹን እቲ ግዜ ኣዝዩ ወሳኒ ማለት እዩ ትሬድ 24 ሰዓት እዩ ዘሎ 24 ሰዓት ቀፃሊ ተሃሊኻ
اوريدي وحيجي نسو لكن كون كخيد فلي عملت اما حنت حنت تريد كورسيدي تقول ده مغانا سو هاري كان بسو سيخاني تعود مالك Yeah. يعني لو سيدي بقى حنتي كان قال انت خوينا خلت بقى حنت اللي على زوصل اللواني لا بلس تخيل اللي جا Yeah. بروفيت Oh, okay. Then that's perfect. Honestly ኣብ ትትሬድሽ ብሓፈሻ ኣብቲ ናይ ትሬዲንግ ኮሚኒቲ ንጥቀመላ ሲስተም እያ ብዙሕ ግዜ ዋላ መዓልታዊ እውን ትሬድ ምግባር ግዴታ ኣይኮነን እዩ እቲ ልዑል ተኽእሎ ዘለዎ ልዑል ፕሮባቢሊቲ ዘለዎ ሃይ ፕሮባቢሊቲ ዘለዎ ዝበሃል መእተዊ ተረኺብካ ጥራይ ትሬድ ምግባር እዩ እቲ ናይ ዝበለፀ ኮይኑ ስማዓኒ ንስኻ እውን ትደግመለይ ኣለኻ ማለት እዩ ሶ ያ ባት እንድሕር ዳኣ ንትሬደራት ካልእ ሲስተም ዝሰርሓሎም እንተልዩ ግን እስ ኦኬ ዝሰርሓሉ እንተልዩ ብኡ ክትቕፅል ይከኣል እየ ማለት እዩ بحد ጊዜ እንታይ ያለው ሲልካ ሚልየ ያ ከምዚ ሎማዓንቲ ፀቢኻዮ ኣብቲ ናትካ ፖይንት ኢንተረስት ዘይክመፅእ ይኽእል እዩ ዋላ ንስ ዋሕድ ተፀቢኻዮ ኣብቲ ናትካ ፖይንት ኢንተረስት ዘይክመፅእ ይኽእል እዩ ኣብቲ ሰፖርት ኤንድ ሬዚስታንስ ትብሎ ናትካ ዳሊኻ ዘለካ ዘይክመፅእ ይኽእል እዩ ያ ያ ያ ሎማዓንቲ ዘይገበሩ ክኢልካስ ኣብ ዝኾነ ተኣቱ ኣብ ለንደን ወይ ድማ ኒውዮርክ ተኣቱ ፀኒሕካሲ ኣብ ኤስያን ንሰኣተኻ እንታይ ኮነ ኦልሬዲ ኣብቲ ናትካ ቦታ ዝደለኻዮ ክሳብ ዘይኮነ ያ ካልማይ ኣብዚ ናይ ቀዳሚ ቻሌንጅ ዝብድሃኒ ዝነበረ ንስ እዩ ፈቲሓኒ ያ ያ እዚ ኣብ ስምዒት ተረፋፊኻ ኣብ ዝኾነ ዘይምእታው ዝብል ክንርናት ኣብቲ ናትካ ፖይንት ኦፍ ኢንተረስት ማርኬት ክሳብ ዝመፀልካ ክትፅብቕ ትኽእል ኣለካ ማለት እዩ እዚኣ ፅብቕቲ እያ ንዝሰምዑኻ ኣዝ ሎንግ ኣዝ ማርኬት ናብቲ ናትካ ኤርያ ክሳብ ዘይመፀልካ እቲ ኤርያ ኦፍ ኢንተረስት ዝበሃል ክሳብ ዘይመፀልካ ትሬድ ዘይምግባር እውን ሓደ ብሉፅ ኣማራፂ እዩ ማለት እዩ ፕሮፊት እዩ ንባዕሉ ምክንያቱ ዘለካ ሱቅ እንተልካሲ ባዕሉ ፕሮፊት ያ ያ ኤግዛክትሊ ዳስ እዚኣ ፖይንት እያ ንዓይ እዚኣ ክሊክ ዝገበረትለይ ነጥቢ እያ ማለት እዩ ኣይ ቲንክ ኣዝያ ሓጋዚት ነጥቢ እያ ማለት እዩ ያ ኤርሚ ሕጂ ናበይ ገፅካ ኢኻ ኣነ ቀፃሊ ናበይ ገፅካ ኢኻ እንታይ እዩ ዘሎ እቲ ቀፃሊ ጉዕዞ ከመይ እዩ ማለት እዩ ኣነ ንቅድሚት ጥራይ እምበር ሚለ ንቅድሚት መግስካ ጭራነዊ ሓስታ ይትስደድ እንዴ ደቂዕም ጋር ናይ ዳር ያ ያ ኣይ ሆፕ ሶ ኤርሚ ብዓብዪ ካፒታል ኤንድ ኣብ ዝለዓለ ደረጃ ኮንካ ያ ካብዚ ብዝበለፀ መልክዑ ንስኻ ኣብ ካናዳ ኣነ ከዓ ብሆላንድ ስለ ዘለና ብኣካል ክንራኸባ ይከኣልና ብርግፅ ግን ሓደ መዓልቲ ከዓ ብኣካል ተራኺብና ብሰፊሑ ዝርብ ክንገብር ናትካ ተመክሮ ነዞም ዓዘብትና ክነከፍሎም ማለት እዩ ካሊእ ሚልየ ማዕረ ንመን ኢልዎ ፈጣሪ ቴንክ ዩ ኤርሚ ሓወይ ሶ ብጣዕሚ እየ ዘመስግን ያ ክብሪ ሂብካ ሕቶታት ከቕርበልካ ሕቶታት ምቕራብ ጥራይ ዘይኮኑ እውን ካልኦት ትሬደራት ካብዚ ናትካ ተመክሮ ልዕሊ ኩሉ ይከኣል ምዃኑ ከም ሓበሻ ይከኣል ምዃኑ ምስክር እዩ እዚ ተሪእና ዘለካ ማለት እዩ ናትካ ዊን ሬት ዶ ተሪእና ትኽእል ካብዚ እቲ ኣቨሬጅ ናትካ ዊን ሬት ኣብዚ ዝሓለፈ 3 ኣካውንት ትሬድ ዝገበርካዮ maybe ኣብ ታሕቲ ዘሎ መስለኒ ያ it's impressive honestly like ነዘን 3 ኣካውንት ንክተሓልፈን almost ናብ ከባቢ 57 ትሬድ ጥራይ ከም ዝወሰድካ and win rate ናትካ እንደ ኣሎ yeah which is impressive ካብ 3 ኣካውንት ካብ ፌዝ 1 ፌዝ 2 ክሳብ ፌዝ 3 ክትበፅሕ ዘሎ ዊን ሬት ከምዚ ምዝጋብካ ኣሜዚንግ ኣቨሬጅ ፕሮፊት ናትካ ይሪኦ ኣለኹ ብኣቨሬጅ $1,000 ኢኻ ዝሰርሕ ኣቨሬጅ ክትኸስር ከለኻ 743 ኢኻ ትኸስር ብላ ኣሎ which is impressive ኣርኣር ናትካ እውን ተመሳሳሊ like yeah what is this honestly ካብ ናተይ ተመክሮ ዋላ ናይ ካልኦት ትሬደራት ልዕሊ ፔኣውት ሓሊፎም 2-3 ፈንድድ ዝኾኑ ትሬደራት ዘሎ ክሪኦ ከለኹ
أن لعل تقولتات عليك قصالي ون consistently pay out نختسرع as long as ناتكا تي win rate plus risk to reward ratio ناتكا ميزان كركاس أبزح حسكايو consistently بزرخي بكاي زولا خناي 100 شح كابيتال تتقيمكا أبزل على درجات بس مالتي أن يا أنا كل جزء بكون نخليه إذا كان نجار تحجزه نجار تليو always كت كسنة تغلي مالتي أن of course بزح جزء اللي بحد لايف تريدنج قبل مالتي so إرمي thank you دقيمة بزي أجات أمي كتمسجونهم لك سبيشال أنا نايز جوزو تخافلت اليوم عدل كبكا إرمي مدبنا مساونا مالتي thank you kadam na tindahalyo nasraha nille thank you برتا بلك نزي كما هيرنا نازي كن بس زخالة ناس ناتا أيوه ما كان بعد تزلوا كل ما دامنا نخافهم يا أبي كلهم تهم سنة زمهر زلوا ساعتهم كاي يولسوا ويدماني عليه وتسح ماله قديم يوم بمس أيوان كريتها سمعني ها عليه كله yeah I hope so قال لي أتوم 1 million capital مسرقتنا همسينا زول اليوم so honestly حدا بحدا نقول لغاتكم زبكة مدرخي بفلاي زي أبنت ليلة مس أبنتاويان تريدرات لنا بروجرام سمي بنيا زلنا غص عليه ون غص عليه أن بكال part 2 نراقب نخوي نامزها okay هراي إرمهاوي thank you تعمي زمسكن